تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና الفقه المصور፣ ስእላዊ መግለጺ ናይ ፍቅህ ዝብል ንነዊሕ ግዜ እንሪኦ ዘለና፣ ካብቲ ኣርካን ልእስላም ቀንዲ ድሕሪ ሰላት ትጥቀስ፣ ኢቃሙ ሰላት፣ ኢታኡ ዘካት፣ ሶም ረመዳን፣ ምስ ናይ ረመዳን ዝተተሓዘ፣ ብፍላይ ድማኒ ኣብ ናይ ሌይለቱል ቀድር፣ ከምኡ ድማኒ ኣብ ናይ እዕትካፍ ድብል ዑለማእ ዝሃብዎ ትንታኔ ንነዊሕ ግዜ ንገልጾ ዘለና ኢና። ዑለማእ ክልተ ርእይቶ ኣለዎም። መዓሰ እዩ እዕትካፍ ድጅምር? እዕትካፍ ድጅምርሲ መበል 20 መዓልቲ ምስ ጾምና፣ 21 ክንጅምር ከለና፣ ፈጅሪ ምስ ሰገደ ኣብታ እዕትካፍ ይኣቱ ሽዓ ድዩስ፣ ወላ ን21 ንኽንጸውም 20 ምስ ጾምና ኣብ መቕሪብ እዩ ዝኣቱ ኣብታ ናይ እዕትካፍ ትብል። ነዚኣ ንምርካብ ናይ ዑለማእ ርእይቶ፣ ከምኡ እውን ናይ ኣኢመቱል ኣርበዓ ኣብ ዝሓለፈ ዝያዳ ጠቒስናዮ ነይርና ማለት እዩ። እዚ ኩሉ እዚ ድማኒ ከምቲ ዝበልናዮ፣ ኩላ ግዜ እታ ሱና ናይ ረሱል ዝበሉና ልክዕ ከነምጽእ ክንጽዕር ኣለና ማለት እዩ። ኣብ ሸርዒ ናትና እቲ ቀይዲ ዝተገበረሉ በታ ዝተቐየደታ ብኣይና ንኸይድ። መሰለን ተስቢሕ ክንገብር እንከለና 33 እንተ ደኣ ተባሂሉ ልክዕ 33 ኢና ንገብረን። ደሓን 35 ተገበርኮ፣ ደሓን 80 ተገበርኮ ኣይትብልን ኢኻ ድሕሪ ሰላት። ሱብሓነላህ፣ ሱብሓነላህ፣ ሱብሓነላህ ኢልካ 33 ትቖጽር። ኣልሓምዱሊላህ፣ ኣልሓምዱሊላህ ኢልካ 33 ትቖጽር። ንምንታይ? ከምታ ረሱል ዝበልዋ ከተምጽእ ማለት እዩ። ጠዋፍ ክንገብር ከለና ኣብ ካዕባ ሸውዓተ ግዜ ኢና ጠዋፍ ንገብር። ደሓን ኣጅሪ ክበዝሓለይ 10 ክገብረን እየ ተኢልካ ጠዋፍ ግቡእ ኣይገበርካን ማለት እዩ። ከምኡ ድማ ነዛ ናይ እዕትካፍሲ ረሱል ዓለይሂ ሰላቱ ወሰላም 20 መዓልቲ ምስ ተጾመ፣ ኣብታ 21 ሰላት ልፈጅር ምስ ተሰገደ ሽዑ ድዮም እዕትካፍ ድጅምሩ ነይሮም፣ ወላ ጽባሕ 21 ንጾመላ ሌይለት 21 ሽዓ እዮም እዕትካፍ ድጅምሩ ነይሮም ዝብል ርእይቶ ናይ ዑለማእ ሰፊሕ ኣሎ ማለት እዩ። ነዚኦም دخول المعتكف للعشر الأواخر يكون دخوله عند غروب الشمس من ليلة 21 ኢሎም። ጽባሓ 21 ክትበሃል እንከላ عند غروب الشمس፣ ጸሓይ ዕርብ ክትብል ከላ ሽዑ ኢና ንኣቱ ኢሎም። وذلك لأن ذلك وقت دخول العشر الأواخر፣ ምኽንያቱ ዓሽሩ ልኣዋኽር በጺሕና ንብለሉ፣ ከምኡ ድማኒ ኣብተን ዊትሪ ዘለዋ ናይ መጨረሻኣ ዘላ ዝያዳ እዛ ሌይለቱል ቀድር እንተ ደኣ ኢልና፣ ካብ ምሸት ጽባሕ 21 ዝበሃለሉ ረመዳን ካብኡ ኢኻ ክትጅምር ደለካ ኢሎም። وهذا لا يعارض حديث عائشة፣ እቲ ምስቲ ሓዲስ ናይ ስትና ዓኢሻ ስኒ ምስኡ ድጋጮ ኣይኮነን። ምኽንያቱ وإذا صلى الغداة دخل مكانه الذي اعتكف فيه፣ ሰላት ልፈጅር ምስ ሰገዱስ ኣብታ ናይ እዕትካፍ ይኣትዉ ነይሮም ማለተን እታ ቦታ ዝተዳለወትሎም ናብኣ ይኣትዉ ነይሮም ደኣ እምበሪ፣ ኢዕቲካፍ ላኪን ብለይቲ ኣብ መስጊድ እዮም ዝሓድሩ ነይሮም ይብሉ ዑለማእ ማለት እዩ። ነዓም። ካሊእ፣ ጠይብ፣ ኣብታ ለይለት 21 ኣብ ኢዕቲካፍ ኣትዮም ኣለዉ። ወኣማ ኹሩጅሁ፣ መዓስ ከትወፅእ ካብ ኢዕቲካፍ? ፈኢነሁ የኽሩጁ ኢዛ ገረበት ሸምስ ሚን ኣኺር የውም ሚን ኣያሚ ረመዳን። ረመዳን ማሻኣላህ ተፀይሙስ ተወዲኡ ኣብ መስጊድ እንከለኻ ጽባሕ ዒድ እዩ ምስ ተባሃለ፣ ሂላል ናይ ሸዋል እንተ ደኣ ተራእያ፣ ሽዑ ትወጽእ ዝብሉ ኣለዉ ዑለማ። ፈኢነሁ የኽሩጅ ኢዛ ገረበት ሸምስ፣ ጸሓይ ምስ ዓረበት፣ ጽባሕ ድማ ዒድ ኮይኑ እዩ ኢሎም ምስ ተነገረ፣ ካብኡ እዕትካፍ ኣትዩ ዝነበረ ካብ ናይ እዕትካፍ ቦትኡ ይወጽእ፣ ንገዝኡ ይኸይድ ኢሎም። ሱኢለ ሸይኽ እብን ዑሰይሚን ረሕመቱላሂ ዓለይህ፣ መታ የኽሩጅ ኣልሙዕተኪፍ ምን እዕትካፊ፣ ኣባዕደ ጉሩብ ሸምስ ለይለት ልዒድ ኣም ባዕደ ልፈጅር የውመ ልዒድ? ሰላት ልፈጅር ምስ ሰገደ የውመ ልዒድ ድዩ ድወጽእሲ፣ ወላ ጽባሕ ዒድ ኢሎም ምስ ተነገረ እዩ ድወጽእ ንዝብል፣ ፈኣጃባ የኽሩጁ ልሙዕተኪፍ ምን እዕትካፊ ኢዛ እንተሃ ረመዳን። ረመዳን ምስ ተወደአ ካብቲ ናይ እዕትካፍ ቦታ ይወጽእ ኢሎም። ወየንተሂ ረመዳን፣ ረመዳን ከመዓስ ይውድእ? ብغሩብ ሸምሲ ለይለት ልዒድ። እታ ዒድ ጸሓይ ናይ ረመዳን ምስ ዓረበት፣ ሽዑ ክከታተሉ እዮም፣ ሂላል ናይ ሸዋል ክሪኡ፣ ጽባሕ ዒድ እዩ እንተ ደኣ ኢሎም፣ ኻላስ ረመዳን ተወዲኡ እንድዩ፣ እዕትካፍ ድማ ምስኡ ይውድእ ይብሉ። ኣብ ናይ ለጅነቱ ዳኢማ ዓበይቲ ዑለማእ ዝእከቡሉ ድማ ኣብኡ ንቃሽ ገይሮም እንታይ ይብሉ? ወተንተሂ ሙደት እዕትካፊ 10 ረመዳን ብغሩብ ሸምስ ኣኺር የውሚን ሚንሁ። ጽባሕ እዩ ዒድ ምስ ተባሃለ፣ እታ ናይ መጨረሻ ጸሓይ ምስ ዓረበት ናይ ረመዳን ሽዑ ኢኻ ትወጽእ ይብሉ ማለት እዮም። ወኢዛ እኽታር ልበቃእ፣ ገለ ሰብ ድማ ላ ክጸኒሕ እንተ ደኣ ኢሉ፣ ሓታ ዩሰሊ ልፈጅር፣ ክሳብ ሰላት ልፈጅር ድስገድ፣ ወየኽሩጁ ሚን ሙዕተከፊሂ፣ ካብታ እዕትካፍ ገይሩላ ዝነበረ፣ ኢላ ሰላት ልዒድ፣ ናብ ሰላት ልዒድ ይኸይድ፣ ፈላ ባእስ፣ ጸገም የብሉን። ፈቀድ ኢስተሓበ ዛሊካ ባዕዱ ሰለፍ፣ እኳ ደኣ ገለ ካብ ሰለፉነ ሳልሕ ጽባሕ ዒድ ምስ ተባሃለ ሽዑ ኣይኮንካን ትወጽእ ይብሉ። ትሓድር ኣብኡ፣ ዒባዳኻ እውን ትገብር፣ ቅያሙ ሌል ኩላ ግዜ ዘሎ እዩ። ንዓም ኣብ መሳጊድ ሰላት ተራዊሕ ድስገድ ዝነበረ ሽዑኡ ጽባሕ ዒድ እንተ ደኣ ተባሂሉ ኣይትሰግድን ኢኻ። ላኪን ኣብ ገዛ ኸይድካ ኸኒ እሱ ይስገድ ዶ? ንዓም ይስገድ። ነዓም። ፈቀድ ኢስተሓበ ዛሊካ ባዕዱ ሰለፍ፣ ገለ ካብቶም ሰለፉነ ሳልሕ ፈጅሪ ናይ ዒድ ሰጊድካ ናብቲ ናይ ቦታ ዒድ ዝስገደሉ ሰጊድካ ብኡ ጌርካ ንገዛ ትኸይድ ድብሉ እውን ካብ ዑለማ ኣለዉ ይብሉ። ቃለ ልኢማም ማሊክ፣ ኢማም ማሊክ ከ እንታይ ኢሎም ረሕመቱላሂ ዓለይሂ? ኢነሁ ረኣ ባዕዱ ኣህሊ ልዕልም፣ ኣነ ዝረኣኽዎ ገለ ካብቶም ዑለማ ኣለዉ ይብሉ፣ ኢዛ እዕተከፉ ልዓሽሩ ልኣዋኽር፣ 10 ናይ መጨረሻ ረመዳን እዕትካፍ ዝገበሩ፣ ሚን ረመዳን ላ የርጅዑና ኢላ ኣህሊሂም፣ ናብ ስድርኦም ኣይምለሱን እዮም ነይሮም፣ ሓታ የሽሃዱ ልፍጥረ መዓ ናስ፣ ክሳብ ፍጥር ዝኸውን ምስ ሰብ ሰላት ልዒድ ሰጊዶም ሽዑ እዮም ዝኸዱ ኣነ ዝረኣኽዎ ይብሉ። ጠብዓን ኢማም ማሊክ ኢማም ዳሩል ሂጅራ ይበሃሉ። ያዕኒ ዳሩል ሂጅራ መዲና ማለት እዩ። ኣብኡ ኮይኖም ድማ ብዙሓት ዓበይቲ ዑለማ ኣርኪቦም እዮም። ወሊዛሊክ ቃለ ማሊክ ይብሉ፣ ወበለغኒ ዛሊካ ዓን ኣህሊ ልፈድል፣ እቶም ኣህሊ ልፈድል ረቢ ዝሃቦም ኼር ዝፈትዉ ሰባት ስኒ፣ ኣለዚነ መደው፣ ወሃዛ ኣሓቡ ማ ሰሚዕቱ ኢለያ ፊ ዛሊክ፣ ካብቲ ዝፈትዎ ጽቡቕ ዘረባ ዝሰማዕኩ ድማ እዚኣ እያ ይብሉ። ሰላት ልዒድ ሰጊድካ ብድሕሪኡ ኢኻ እዕትካፍካ ትውድእ ይብሉ ማለት እዮም። ጠብዓን ሰላት ልዒድ ካብ ቀደሙ እውን ኣብ ሙሰላ ኣብ መስጊድ ደይኮነ ወፂኦም እዮም ዝሰግዱ ነይሮም። ኣብኡ ምስ ሰገዱ ብኡ ገይሮም ንገዛኻ ክትከይድ ሽዑ ደስ ይብለኒ። ከምኡ እየ ድማኒ ካብቶም ኣህሊ ልዕልም ዝሰማዕክዎ ይብሉ። ጠብዓን ነቢ ዓለይሂ ሰላቱ ወሰላም 10 ለይትታት ናይ ረመዳን እዕትካፍ ገይሮም ዝብል ደየጠራጥር ኣለና። በስ መዓስ ከ ንገዝኦም ከይዶም ንትብል፣ ላኪን ኣህልል ዕልም ዝበልዎ ደኣ እምበር ካብ ረሱል ዓለይሂ ሰላቱ ወሰላም ሓዲሱን ሰሒሑን ሳብት ዝተመሓላለፈ የለን ማለት እዩ። ወቃለ ነወዊ፣ ኢማም ነወዊ እንታይ ይብሉ? ቃለ ሻፍዕይ ወልኣስሓብ። ጠብዓን መዝሃብ ናይ ሻፍዒ ዝያዳ ዝትንትንዎ ነወዊ እዮም። ሻፍዒ ይኹኑ ኣስሓብ ተኸተልቱ ናይ ኢማም ሻፍዒ፣ ወመን ኣራደ ልእቅትዳኡ ብነቢይ ሰለላሁ ዓለይሂ ወሰለም ፊል ኢዕቲካፍ ኢሎም። ኢዕቲካፍ ከም ናይ ረሱል ዝደሊ ስኒ ፊል ዓሽር ልኣዋኽር ሚን ረመዳን ፈየንበጊ ኣን የድኹለ ልመስጅድ ቀብለ ጉሩብ ሸምስ ለይለተ 21 ሚንሁ። ጽባሕ እዩ 21 ንጾመሉ ክበሃል ከሎ መቕሪብ ትኣቱ ይብሉ። ሊከይ ላ የፉትሁ ሸይኡን ሚንሁ፣ ምእንትን ገለ ከይሓልፈካ ካብተን ዊትሪ። ወየኽሩጅ ባዕደ ጉሩብ ሸምስ ለይለት ልዒድ። ለይለት ልዒድ ድማኒ ጽባሕ ዒድ እዩ ምስ ተባሃለ ድማኒ ካብ መስጊድ ትወጽእ። ሰዋእ ተመ ሸህር ኣው ነቁስ። ጠብዓን ኣሕያነን 29 መዓልቲ ንጸውም፣ ኣሕያነን ድማኒ 30። ወላ 30 ትኹን ወላ ጎደሎ ትኹን፣ ጽባሕ እዩ ዒድ እንተ ደኣ ተባሂሉ ትወጽእ ካብ መስጊድ ኢሎም። ወልኣፍደል፣ እቲ ዝበለጸ ኸኒ፣ ኣን የምኩሰ ለይለት ልዒድ፣ ለይለት ልዒድ ኣብቲ መስጊድ ከም ዘለኻዮ ትጸንሕ፣ ፊል መስጅድ ሓታ ዩሰላ ፊሂ ሰላት ልዒድ፣ ክሳብ ሰላት ልዒድ ድስገድ ትጸንሕ። ኣው የኽሩጀ ሚንሁ ኢለ ልሙሰላ፣ እንተ ደኣ ሙሰላ ኮይኖም ድሰግድዎ ድማ ናብቲ ሙሰላ ይኸይድ። ኢን ሰሉሃ ፊል ሙሰላ፣ ነዓም፣ ኣሕያነን ማይ ብርቱዕ እንተ ደኣ ኣሎ ኮይኑ ወይ ዝኾነ ኣጋጣሚታት ኣብ መስጊድ ትሰግድ። ላኪን ወላ ሓንቲ ነገራት ዘይብሉ ጽቡቕ ኩነታት ንፋስ እንድሕር ኣሎ ኮይኑ ድማኒ ወይ ማይ ተዘይሃሪሙ ኣብቲ ሙሰላ ኸይድካ ትሰግድ። ወኢዛ ኸረጀ ሚን ልእዕትካፊ ሙባሸረተን ኢላ ሰላት ልዒድ ፈዩስተሓብ። ሰላት ልዒድ፣ ወኢዛ ኸረጀ ሚን ልእዕትካፍ ሙባሽር ኢላ ሰላት ልዒድ ፈዩስተሓብ። ካብቲ እዕትካፍ ዝነበርካዮ ትኽ ኢልካ ናብቲ ሰላት ዝስገደሉ ናይ ዒድ ትኸይድ። ለሁ ኣን የቕተስል፣ ጠብዓን ትሕጸብ ነፍስኻ ቅድሚ ምኻድካ ናብ ሰላት ልዒድ፣ ቀብለ ልኹሩጅ ኢለይሃ ወይተጀመል፣ ጽቡቕ ተኻዲንካ፣ ሊኣነ ሃዛ ሚን ሱነን ልዒድ፣ ካብቲ ሱናታት ናይ ዒድ ነፍስኻ ክትሕጸብ፣ ጽቡቕ ክዳን ክትክደን፣ እዚ እቲ ፍቱው ዝኾነ እዩ ማለት እዩ። ነዓም። እዚ እምበኣር ምስ ናይ ዒድ ተተሓሓዘ፣ ቅድም ኣብ ቦታ ናይ ዒድ ሰጊድካ ብድሕሪኡ ድማኒ ናብ ገዛኻ ትኸይድ ማለት እዩ። ምስ ረመዳን ዝተተሓዘ ዝያዳ ክንፈልጦ ዘለና ድማኒ ዘካትል ፍጥር እዩ። ዘካትል ፍጥር ካብቲ ሱና ሙስተሓብ፣ ገለ ኮኒ ዋጅብ እውን ዝብሉ ኣለዉ፣ ላኪን ፍቱው ዝኾነ ዓመል ጀሊል፣ ዓመል ሳልሕ፣ ናብ ረቢ ዝተፈተወ ንጸዋማይ ዝፍተወሉ ዘካትል ፍጥር እዩ። ዘካትል ፍጥር እውን ኣሕካም ኣለዎ፣ ትንታኔታት ኣለዎ። ማ ህያ ዘካቱል ፍጥር? ዘካትል ፍጥር እንታይ እዩ ንዝብል፣ ህያ ሰደቃ ተጅቡ ቢልፍጥር ሚን ረመዳን። ረመዳን ምስ ኣፍጠርካ፣ ጾምካ ኔርካ፣ ግዴታ ወይ ድማ ዋጅብ ዝኾነት እያ። ወኡዲፈት ኣዘካቱ ኢለ ልፍጥር ሊኣነሃ ሰበቡ ውጁቢሃ። ዘካት ኣልፍጥር ዝተባሃለትሉ ምኽንያቱ ምስ ኣፍጠርካ፣ ረመዳን ምስ ተወድአ ስለ ትወፅእ ስለ ዝኾነት፣ ብኸምኡ እያ ዘካት ልፍጥር ተባሂላ። ሕኩም መሽሩዕየት ዘካት ልፍጥር እንታይ እዩ? ሕኩም ናቱ ናይ ዘካት ልፍጥር። عن ابن عباس قال فرض رسول الله صلى الله عليه وسلم زكاة الفطر። ነቢ ዓለይሂ ሰላቱ ወሰላም ዘካት ልፍጥር ፈርድ ገይሮሞ፣ ዋጅብ ገይሮሞ፣ طهرة للصائم፣ ነቲ ጸይሙ ዝነበረ ንስያሙ ጠሃራ ትኾነሉ፣ ካብ ምንታይ? من اللغو والرفث፣ ካብቲ ሕማቕ ዘረባታት፣ ዝኾነ ነገር ረመዳን ክኹን ወላ ኣብ ግዜ ረመዳን ጽቡቕ ዝዛረብ ክትጥንቀቕ እዩ ዘለካ። ብዝያዳ ድማ ረመዳን፣ ረመዳን ዓቢ ቤት ትምህርቲ እዩ፣ መድረሳ እዩ። ዝኾነ ነገራት ካብቲ ሕማቕ ልምድታት ዝነበረካ ንኽትቁጠብ ማለት እዩ። ላኪን ከም ሰብ መጠን ገለ ጉድለታት እንተ ደኣ ጌርካ፣ ነቲ ዝገበርካዮ ጉድለት መንጽሂ መጽረዪ እውን ይኾነልካ። ሓደ እዚ ማለት እዩ። ከምኡ ድማ وطعمة للمساكين፣ ነቶም መሳኪን ድማ መግቢ፣ ዒድ መዓልቲ ድማ ክንዲ ሃሰውሰው ድብሉ ንደገ ድወፁ ኣብ ገዝኦም ከሎ ምእንቲ ምስ ሰቦም ክሕጎሱ ማለት እዮም። ولذلك ሓዲስ ኣሎ፣ من أداها قبل الصلاة فهي زكاة مقبولة። ቅድሚ ሰላት ልዒድ ደውፅኣ እዚኣ እታ መቕቡላ ኢሎም። ወመን ኣዳሃ ባዕደ ሰላት፣ ድሕሪ ሰላት ደውፅኣ ግን ፈህያ ሰደቃ ሚነ ሰደቃት፣ ከምዚ ድኾነ ሰደቃ ተውፅኦ ከምኡ እያ። ስለዚ እታ ሰደቃ ትልፍጥር ምልእቲ ክትሕሰበልካ ተኮይኑ ቅድሚ ሰላት ልዒድ ከተውፅኣ ኣለካ። ምናልባሽ ረሲዕካ ዘንጊዕካ ተኮይኑ ተቀዳደሚኻ፣ ብምርሳዕ ላ ዩኣኪዝኩም ረበና ላ ቱሓሚልና ማ ላ ጠቀተ ለና። ከምኡ እውን ኣያት ናይ ቁርኣን ረበና ላ ቱኣኪዝና ኢን ነሲና ኣው ኣኽጣእና፣ ብንስያን ብምርሳዕ ወይ ብኸጣእ ብጌጋ ተኮይኑ ተሓሊፋቶ ግን ኣብታ ዝዘከርካዮ ኣውፃያ ኣኻ። ላኪን እቲ ዝበለፀ ከተውፅኣ ዘለካ ግዜ ግን ቅድሚ ሰላት ልዒድ እዩ ማለት እዩ። ነዓም። ሕኩም ዘካት ልፍጥር እንታይ ይብሉ? ካብቲ ሕከም ናይ ዘካት ልፍጥር፣ ጡህራ እዩ። ኣይ ተጥሂረ ነፍስ ምን ሳመ ረመዳን፣ ነፍስኻ ተንጽሃካ ተጽርየካ። ወረፈስ ቃለ እብን ልኣሲር፣ ኣረፈስ ሁና ሁወ ልፉሕሹ ሚን ልከላም፣ ሕማቕ ዘረባ ተዛረበ እውን ንዕኡ፣ መቕፊራ ትኾነልካ። ወጡዕመተን ብደሚ ጣኢ ወሁወ ጣዓም ኣለዚ ዩእከሉ መን ኣዳሃ ቀብለ ሰላት። ጠብዓን ምግቢ ነቶም ስኡናት እውን ትኸውን ኣላ። ቅድሚ ሰላት ልዒድ ክትወፅእ እዩ ዘለዋ። ፈህያ ዘካት መቕቡላ፣ ቅድሚ ሰላት ልዒድ ተኮይና። ኣልሙራዱ ብዘካቲ፣ ሰደቀት ልፍጥር፣ ዘካት ተባሂላ እውን ሰደቀት ልፍጥር ትበሃል እያ። ብዙሕ ኣስማት ኣለዎ። ሰደቃ ሚነ ሰደቃት እዩ። እንተ ደኣ ቅድሚ ድሕሪ ሰላት ከተውፅኦ የብልካን። ኩላ ግዜ ጥንቃቐ ትገብር፣ ቅድሚ ሰላት ልዒድ ኣውፃዮ። ወሊዛሊክ ክመፀና እዩ እውን ኣቐዲምካ እውን ወላ ቅድሚ ሓደ መዓልቲ ቅድሚ ክልተ መዓልቲ እውን ተውፅኻዮ ፀገም የብሉን። ነዓም። ሕክሙ ዘካት ልፍጥር ኣሰሒሕ ኣነሃ ፈርድ ይብሉ። ግዴታ። ንምንታይ ኢሎም? ሊቀውል እብኒ ዑመር ፈረض ረሱሉላሂ ሰለላሁ ዐለይሂ ወሰለም ዘካት ልፍጥር ኢሎም። ዘካት ልፍጥር ፈርድ ገይሮሞ ካብ በሉ ንሕና እውን ፈርድ ኢና ክንብል ዘለና፣ ናይ ግድን እዩ። ፈርድ እዩ ተይልካ እኮ እንተ ደኣ ዘይገይርካዮ ስኒ ዘንብለካ ማለት እዩ። ሱና ሙስተሓብ ተኮይኑ ተጌርካዮ ጽቡቕ፣ ተዘይጌርካዮ ድማ፣ ማፊ በኣስ ማለት እዩ። ላኪን ፈርድ እዩ ተይልካ፣ ቱሓሰብ ዓለይህ ማለት እዩ። ዘካት ልፍጥር፣ ፈረዳ ረሱሉላሂ ሰለላሁ ዐለይሂ ወሰለም ዘካት ልፍጥር ወሊእጅማዕ ልዑለማ ዓላ ኣነሃ ፈርድ። ባቡ ሰደቀት ኣልፍጥር ወቅቱ ውጁብ ዘካት ልፍጥር ይብልዎ። ሕጂ ውጁብ ካብ በሉ ዋጅብ እዩ ድብሉ ዑለማ ኣለዉ ማለት እዮም። ላኪን፣ ያኒ እቶም ድበዝሑ ድማ ሱና ሙኣከዳ ይብሉ። በስ ክእለት ዘለዎ ከትርፋ የብሉን ዘካት ልፍጥር። ዘካት ልፍጥር ዓቐን ኣለዎ። ካብ ብቲ ዓቐን መፂኡና ደሎ ኣብ ሸርዒ ተለኪዑ ደሎ ብኡ ጌርካ ተውፅኦ ማለት እዩ። ወቅቱ ቁሩብ ሸምስ ሚን ኣኽር የውሚን ሚን ረመዳን፣ ጽባሕ ዒድ እዩ ክበሃል እንከሎ ካብኣ ትጅምር ቀንዲ ማለት እዩ። ፈኢናሃ ተጂቡ ብቁሩብ ሸምስ፣ እንተ ደኣ ፀሓይ ዓሪባ ሕጂ ወጂቡካ ኣሎ ማለት እዩ ከተውፅኣ። ሚን ኣኽሪ ሻህሪ ረመዳን። ዓላ መን ተጅብ፣ ንመን እያ እዛ ዘካት ልፍጥር ዋጅብ ትኸውን ደላ? ዘካት ልፍጥር ተጅቡ ዓላ ልሙስሊሚን፣ ንኩሉ እስላማይ ዋጅብ እያ እዛ ዘካት ልፍጥር። ولذلك حديث ابن عمر رضي الله عنهما قال: فرض رسول الله صلى الله عليه وسلم زكاة الفطر صاعا من تمر أو صاعا من شعير على العبد والحر والذكر والأنثى والصغير والكبير من المسلمين. ሳዕ ቅድሚ ሕጂ እውን ኣብቲ ጠቒስናዮ ነርና፣ ኣርባዕተ ሙድ ማለት እዩ። ኣርባዕተ ሕፍሶ ናይ ክልተ ኢድካ ሙሉእ እኹል ዝኾነ ኢድ፣ ገሊኡ ኣሎ ንእሽተይ ኢዱ ኣሎ፣ ዓብዪ ኢዱ እውን ኣሎ። በቲ ማእከላይ ዝኾነ ኢድ ኣርባዕተ ግዜ ሳዕ ይበሃል ማለት እዩ። ጠብዓን ብኪሎ እውን ይመዝንዎ እዮም፣ ክሳብ ጥቓ 3 ኪሎ ይበጽሕ ማለት እዩ። ናይ ሓደ ሰብ እዩ። ኩሉ እዩ ድማ እንደውፅእ ዘካት ልፍጥር። ኣልሑር ወልዓብድ፣ ባሮት ነይሮም ቀደም፣ ኣብ ባርነት ድነበሩ ድዮም? ንወዲ ተባዕታይ ድዩ፣ ንጓል ኣንስተይቲ ድዩ፣ ንንእሽተይ ድዩ፣ ንዓብዪ ድዩ፣ ኣብታ ገዛኻ ዘለዉ ንኹሉ ኢኻ ተውፅኣሉ ማለት እዩ። قال الشافعي رحمه الله وفي حديث نافع دلالة على أن رسول الله صلى الله عليه وسلم لم يفرضها إلا على المسلمين وذلك موافقة لكتاب الله عز وجل. ነዓም። እዚኣ ዘካተል ፍጥር ዋጅብ ዝኾነት ንመን እያ እንተ ደኣ ተባሂሉ፣ ዓለል ሙስሊሚን፣ ኩሉ ኣስላማይ ዘበለ፣ ወላ ሓታ ደይጸውም ኣሎ፣ ብሕማም ምኽንያት ከይጾመ የሕልፎ ማለት እዩ። መድሃኒት ስለ ዘለዎ፣ ወይ እውን ኣብ መገሻ ኸውን። ላኪን ወቕቲ ሰደቀትል ፍጥር ምስ ኮነት ንኹሉ ተውፅእ ማለት እዩ። ንኹሉ፣ ንምሳሌ ብሓንቲ ገዛ ሸውዓተ ይህልዉ፣ ናይ ሸውዓቲኦም ሰሰለስተ ኪሎ፣ ሰሰለስተ ኪሎ ቆጺርካ ተውፅእ ማለት እዩ። ነዓም። መሳኢል ኣሎ ክፍለጥ ዘለዎ ብዛዕባ ናይ ዘካትል ፍጥር። ولا تجب عن الحمل الذي في البطن። ጠብዓን ተጠኒሱ ዘሎ ቆልዓ እውን ተውጻእካሉ ጽቡቕ እዩ፣ ላኪን ዋጅብ ኣይኮነን። إلا أن يتطوع بها فلا بأس። ንኹሉ እንዲ ድወጽዎ ቆልዓ ድማ ኣሎ ኣብ ጥንሲ ዘሎ፣ ካላስ ተውጻእካሉ እውን ጽቡቕ ሙስተሓብ እዩ። وإن مات من وجبت عليه الفطر قبل أدائها أخرجت من تركته። ሓደ ሰብ ጸይሙ ነይሩ ረመዳን፣ ዒድ ጽባሕ እንዳተባሃለ ከሎ ሞይቱ። ካላስ፣ እዚ ሰብ እዚ ኣብቲ ዋጅብ ዝኾነሉ ግዜ ስለ ዝሞተ፣ ካብቲ ተሪካ፣ ካብቲ ናቱ ናይ ሚራስ ደሎ ወይ እንተኾነ ዘካትል ፍጥር ተውፅኣሉ ማለት እዩ። ولو مات من بعد وجوب الفطر لم تسقط። ነዓም። ولو مات ያዕኒ ኣብታ ለይቲ እቲኣ፣ ጽባሓ ዒድ ክትበሃል ከላ እንተ ደኣ ሞይቱ እውን ዘካትል ፍጥር ነውፅኣሉ። ከምኡ እውን والخادم إن كان له أجرة مقدرة كل يوم أو كل شهر لا يخرج عنه الصدقة لأنه أجير والأجير لا ينفق عليه። ጠብዓን ሰራሕተኛ ተኾይኑ ገለ ገለ ሰብ ኣሎ ደስርሖም 10 20 ኣለዎ። ገሊኡ ሰብ ኣሎ ኣነ ከውፅኣልኩም እየ ናትኩምን ናይ ስድራኹምን ኢሉ ደውፅእ ኣሎ፣ ጸገም የብሉ። ላኪን ባዕሉ ከውፅኦ እዩ ደለዎ ማለት እዩ። ግዴታኻ ነቲ ደስርሖ ሰብ ግዴቱ ይኮነን ማለት እዩ። إخراج زكاة الفطر عن اليتيم፣ የቲም ተሎ እውን ዘካትል ፍጥር ከተውፅኣሉ ዲኻ ዘለካ? ነዓም። قال مالك رحمه الله يؤدي الوصي زكاة الفطر عن اليتامى الذين عنده من أموالهم وإن كانوا صغارا፣ ወላ ንኣሽቱ ተኾኑ ገንዘብ እንተ ደኣ ኣለዎም ኮይኑ ካብቲ ገንዘቦም እውን ዘካትል ፍጥር ተውፅኣሎም። إذا أسلم الكافر يوم الفطر፣ ደይ እስላማይ ነይሩ ኣብታ መዓልቲ ليلة العيد ኣስሊሙ። قال مالك من أسلم قبل طلوع الفجر من يوم الفطر استحب له أن يؤدي زكاة الفطر ይብሉ ማለት እዮም። እንተ ደኣ ሸዓ መስሊሙ ንግሆ ዒድ ወይ ጽባሓ ዒድ ክትበሃል እንከላ ነዚ እውን ዘካት ተውፅኣሉ ማለት እዩ። ሕጂ ኩሉ ድጾመ ድዩ ደይጾመ ድዩ ኣስላማይ እንድሕር ኮይኑ ኣብታ መዓልቲ እቲኣ እውን ኣብታ ዮም ኣልዒድ ኣስሊሙ ወይ ጽባሓ ዒድ ክትበሃል ከላ እሱ እውን ዘካትል ፍጥር ከውፅእ ኣለዎ። ጥብዓን ዘካትል ፍጥር መሳኢል ናቱ ብዙሕ እዩ። ከምኡ ድማ ተዓቐኑ፣ ከምኡ ድማ ብገንዘብ ከይኸውን ድዩ ዝብል ርእይቶታት ናይ ዑለማ ብዙሕ ኣሎ ማለት እዩ። ላ ብጣዕሚ ክኸውን ደለዎ ዝብሉ ድማ ጅምሁር ኣህልል ዕልም እውን ኣለውና ማለት እዮም። ኢዘን እዚ መሳኢል ናይ ዘካትል ፍጥር ካብቲ ኣገዳሲ ዝኾነ እዩ። ክንፈልጦ ዘለና፣ ክንመሃሮ ዘለና። ዳሕራይ ዓመታዊ እዩ ድማ እዛ ዘካትል ፍጥር ሲ ሎሚ ዓመት ወይ ሓጅ ኮይና ሓንቲ ግዜ ምስ ሓጀጅካ ብዝድሕሪኡ ግዴታኻ ኣይከውንን እዩ። ከምኡ ይኮነትን። ዘካትል ፍጥር ኩሉ ዓመት ትመጽእ፣ ዓመት ዓመት ትመጽእ ዒባዳኣ። እዛ ዓመት ዓመት እናመጸት እንከላ ድማ ኩላ ግዜ ድማ ብዙሕ ሕቶታት እዩ ድመጽእ። ምኽንያቱ ዝያዳ ከነስተባህለሉ ዝግብኣና ከየስተባሃልናሉ ስለ ንሓልፍ ዘለና እሞ ናይ ዘካትል ፍጥር እውን እቲ ኣሕካም ናቱ ብዙሕ ክንፈልጦ ዘለና እውን ስለ ዘሎ እንሻ ኣላህ ኣብ ድመጽእ እውን ብዝያዳ ተንቲና ክንርእዮ ኢና ማለት እዩ። ወእዚ ዘካትል ፍጥር ዓብዪ መሳኢል እዩ። ኩላ ግዜ እውን ኣብቲ ምስቲ ዒድ ክኣቱ እንከሎ እቲ ሰብ እውን ከይዝንግዕ ቀልጢፍካ ከተዘኻኽሮ ኣለካ። ገሊኡ ሙምኪን ኣብ ኢዕቲካፍ ይኣቱ፣ ገሊኡ ድማ ብናይ ዒድ ሸቐልቀል ይብል። ምስዚ ኩሉ ዝርኢኻ ነዛ ናይ ዘካትል ፍጥር ዝያዳ ክንግደሰሉን ክንመሃሩን እዩ ዘለና። ونسأل الله عز وجل بمنه وكرمه أن يفقهنا وأن يعلمنا ما ينفعنا وأن ينفعنا بما علمنا إنه ولي ذلك والقادر عليه. وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.